ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደብ ኣብ ግዜና ምሳኹም ፅንሕ ኣዳላው ንቕረብ ሻይ ግብሓንሴ ንሎሚ ጋሻ ኣሎኒ ከም ወትሩ ቴድሮስ ይበሃል ኣብ ሾደን ይቕመጥ ቴድሮስ ሰሎሞን ድሕሪ ባይቱ ክነግረኒ እዩ ኣብ እስራኤል ነይሩ እዩ ምሳይ ሓደ ካብቶም 2014-15 ካብ እስራኤል ብሓይሊ ዝተጠረዙ እዩ ብዙሕ ከርተት ኢሉ ብዙሕ መንገዲ ብዙሕ ወረደ ይብን ሕሊፉ ኣብ ሾደን ተምሃራይ ኣብ ላዕለዋይ ቤት ትምህርቲ እዩ ሕጂ እቲ ድሕሪ ባይትኡ ቁሩብ ባዕሉ ትንክፍ ከብለለ እዩ ግን ሎሚ ዓንቲ እንገብሮ ዕላል ብዛዕባ ሎቢ ዝበሃል ሓደ ፖለቲካዊ ኣምር ሓደ ፖለቲካዊ ስራሕ ወይ ከዓ ሃገራት መንግስታት ወላ እውን ሃብታማት ክኾኑ ይኽእሉ ሎቢ ይቆፅሩ እዮም ስለምንታይም ሎቢ ዝቆፅሩ ኣገዳስነቱ እንታይ እዩ ንሃገራት ንፖለቲከኛታት ንሰልፍታት ብዛዕባኡ ዘለዎ ፍልጠት ዘለዎ ትምህርቲ ከካፍለና እዩ ድሕሪ ባይታ ናይቲ ሎቢ እውን ቁሩብ ክነግረና ከፍትኒ ወይ ክፅበየ ኣነ ቴድሮስ ድሕሪ ባይታ ንእሽተይ ንገረኒ ምስ ሰብዓ እንተላለ መጀመርታ ስለ ትመፅእ ዘለኻ ቆዳሓን መፀኻ ድሕሪና ብትሕቶታት ንኣቱ ኢና Thank you شاي thank you البتر كلي نسمعتنا سلام كلهم دلي اوكي فلتني يوم كوزعوا ابزي فيسبوك كلام سايق بنيره شمي تدرس سلام من هاي البال كلتشان جوعتن اسرائيل كيده او تشين 10 كان نفلتو ولا انا مالتني اترا تماريسنا كاو عندنا خلاص دت ኣብዚ ሾደን ንቕመጥ ኣለኹ ማለት እዩ ኣብዚ ሾደን ነስራሕና በትኻ ተምሃራይ ካልኣይ ዓመት ዩኒቨርሲቲ እየ ደስንዑ ዓውዲ ማሕበራዊ ስነ ፍልጠት ኮይኑ ዝበዝሕ ኣብ ፖለቲካል ሳይንስ ወይ ፖለቲካዊ ስነ ፍልጠት ወይ ከዓ ከምኡውን ሶሲዮሎጂ ዘተኮረ እዩ ማለት እዩ ኣብኡ ብዙሕ ኮርሳት ኣለዎ ማለት እዩ ኢኮኖሚ ፍልስፍና ዘጠቃለለ ማለት ፅቡቅ ሕራይ መጀመርታ እንኳ ዓብዚ በፃሕካ እስራኤል ስለ ዝፈልጦ ኣነ እቲ ንስኹም ዝወፀኹምሉ ከዓ ብፍላይ ፅቡቅ ጌረ ስለ ዝዝክሮ ፅቡቅ ጌረ ስለ ዝፈልጦ ብምክንያት ናይ ኮሎት ኣብ እስራኤል ኣብቲ ኮሎት ዝበሃል ቤት ማእሰርቲ ኣሲሩ ስደተኛታት ክወፁ ዝግድድ ሕማቅ ስጉምትታት ምንባሩ እዝክር ስለ ዝኾንኩ ብዙሕ ሰብ እውን ፈልጦ እዩ ናቱ ጉዳይ ኮይንካ ከተብቅዕ ግን ዝኩሉ ሓሊፍካ ብቲ ዝለዓለ ናይ ኮሌጅ ትምህርቲ ምእታውካ ከዓ ፅቡቅ እዩ ፅቡቅ ዜና እዩ ሰማዕቲ ኣፍኮርስ ብፌስቡክ ዝፈልጡካ መሓዙት ከም ዘለዉ ፈተውቲ ከም ዘለዉ ተኸታተልቲ ከም ዘለዉ ከዓ እፈልጥ እየ ብራድዮ መንፅር ብቃለ መጠይቅ መንፅር ንመጀመርታ ስለ ትመፅእ ዘለካ ደጊሙ መፃኻ ቴንክ ዩ ከነለይ ይሻዕ ፅቡቅ ስለዚ እቲ ሎቢ ዝበሃል ኣምር እንታይ እዩ ድሕሪ ባይቱ ፅቁሩብ ንገረኒ اوكي لوبي ولا خفتي شمو ريخ لنا سي حدا لوبي حدا مأكبي بوتا مالتي عم نجي هوتيل علو مدكسي علو لعل نحرلنا ريسبشن علو ريستورانت علو حدا مأكبي بوتا علو اغايش يعرفهم تحرب تحت وريدهم مين زبلو زوكوبلو بوتا مالتي حجي تلوبيس حدا مأكبي بوتا وي مراخب بوتا مالتي شم لوبيس تستبال حجي مراخبتي إيلوم يوم تشمو سمرو ካብዚ ድብቀስ ታሪክ ድሕሪ ባይቱ ኣብ ግዜ ከም ዝፈልጦ ኣብ ግሪክ ክትምለስ ዝበዝሐ ግዜ ዲሞክራሲ ምሕደራ ፖለቲካ ከይድ ከለካ ፍልስፍና ኣብ ግሪክ ክትምለስ ኣብኡ እዩ ዝጅምር በዓል ግሪክ ኣብ 300 ክፍለ ዘመን ቅድሚ ልደተ ክርስቶስ ማለት እዩ ካብኡ ጀሚሩ ድሓር ኣብ ናይ ሮማ እዋን ንጥቀመሉ ነይሮም ዝበዝሐ ግን መዓዝ እዩ መፅኡ ተልካኒ ድሕሪ ኢንዱስትሪያላውነት ማለት እዩ ኢንዱስትሪያላይዜሽን ምስ መፀ ብዙሓት ናይ ኢንተረስት ግሩፕስ ክፍጠሩ ጀሚሩ ኣብዚ ማሕበረሰብ ካብዚ ኣግሪጋርያን ሶሳይቲ ነይሩ ቀደም ናይ ሓረስታይ ሶሳይቲ ነይሩ ድሓር ግን ኢንዱስትሪያላይዜሽን ክመፅእ ከሎ ካፒታሊዝም ምስ ክመፅእ እዩ ሃፍታማት ክፍጠሩ እዮም ሓረስቶት ኣለዎ በቲ ዝተፈላለዩ ናይ ረብሓ ግሩፕስ ዝተፈጠሩ እዚ ናይ ማሕበራዊ ምፍልላይ ከዓ ስለ ዘጋጥም እቲ መንግስቲ ወይ ድማ እቲ ኣብ ስልጣን ዘሎ ኣካል ከዓ ንኩሎም ከማእኽሉ ወይ ከዓ ናቶም ሕቶታት ከማልእ እንተዳ ነይርዎ ክረኸቡ ኩሎም ዞም ፖለቲከኛታትን እቶም ናይ ኢንተረስት ግሩፕስ ማለት እዩ ሕጂ ካብዚ ዝጅምርቲ ሎቢ ዝበሃል ማለት እዩ እንታይ ኢና ክንብል ንኽእል ሕጂ ኣብዚ ፖለቲካ ሳይንስ ነዚኦም ኣብ ክልተ ይድመቑሎም ኢንተረስት ግሩፕስ ዝበሃል ኣለዉ
ፖለቲሽያን ጋር ባሉ ፖለቲካውያን ንስልጣን እዮም ዝቃለሙ ፖለቲከኛታት ማለት እዩ እቶም ኢንተርስ ግሩፕስ ከዓ ንረብሓ እዮም ዝቃለሙ ተዲያ ንኣብነት ከም ሰራሕተኛ ስኻ ናትካ ናይ ስራሕ ሃዋሃው ክመሓየሸልካ ትደሊ ወይ ናይ ኢንቫይሮንመንት ዝጣበቑ ሰባት ኣለዉ እዚኣቶም ንዕኦም ዝጥዕም ነገር ክመሓላለፈሎም ወይ ከዓ ሕጊ ኮይኑ ክሓልፈሎም እንተዳ ኮይኑ ምስቲኦም ሓገግቲ ሕጊ ዝበሃሉ ዝበዝሕ ግዜ ምስቶም ባይቶ ናይ በዓል ኣሜሪካ ሴኔት ኣለዉ እንታይ ዝበሃል ሃውስ ኦፍ ሪፕሬዘንታቲቭ ዝበሃሉ ነቶም ኮንግረስማን ክረኽብሎም ዝኽእሉ ሃዋሃው ክፍጠር ኣለዎ ንዕኦም ዘራኽቦም ኣካል ከዓ እቲ ሎቢስተር ማለት እዩ ኦፊስ ከፊቱ ደላላ እዩ በቃ ከምዚኣ ኣራኽበኩም እየ ምስ ተራኺብኩም ከዓ እቲ ዝድልየትኩም ንኸተፈፅሙ ወይ ድማ ይህን ሜን ክትበሃሉ ምስኦም ክፈቕደልኩም እዩ ዝብል ከም ዝመስልቲ ፅቡቅ ሕጂ እቲ ኣረኻባይ ጥራሕ ድዩ ዝኸውን ዘሎ ዋላስ ንሱ እውን መልእኽቲ ሒዙ ዘብፅሖ መልእኽቲ ኣለዎ ድዩ ዋላስ ኣፍ ደገ ጥራሕ እዩ ዝኸፍት ንክረኸቡ ክልተ ኣካላት ክልተ ዝደላለዩ ዘለዉ ኣካላት ብዘየገድስ መን ንመን መንገዲ ጥራሕ እዩ ዝኸፍት ዘሎ ዋላስ እሱ ዝብሎ መልእኽቲ እውን ኣለዎ እዩ ካብቲ ሓደ ተቐቢሉ ናብቲ ሓደ ዘብፅሖስ ኣለዎ ድዩ ولا حد مالك تقول نسو تسرحو مسكوستا خراغ بك ترى خويني كنزين تكفلني خا كمان ورحوي دوزعوان كنزين تكفلني خا انا خا ناي مرخب عدل كفتره الكاي يقولوا زي زي تايسر ازي ليغال كورابشن كتبلت غيرها مغنياتو باكل كيت كانتي كونغرسمان ديو نتي صلاوي نتي حقي احلاف حساب باكل كيت غنزب كتوصل زي تقول نسالساي اكل يختب بالله تداني نعو غنزب تبو اذا خا نعا يرخبك مالتي أجي أتي كونغرسمان ويكاتي تايك بحال أبال بايتو لأنتاي مغصوب تيلنا كوعوع كلنا عبنت عجي كمرس مرس نقبل كله بزوح بيلينس كنزبي توتفي مستدو موزون زدفو نمعو وعدت فو غنزبن ناي سماي مريت في اللي كابي لمصو كابي أمسي مواعو اللو دي دايلنا اتي لو بيستر تي أرخابي تاشمو نسيو فاند القبر أنا نعاقا فاند قبل كاي ساقا سرخب كوخا ناجون سبات دليسي عافتسن ولو مالتي اليوم علامة دبا تي تصيد بها علامة يقولون تبيان تي أوفيس يجي ولا هاد علامة يقولون ساريت الكاري أقول سوري جنزب ترى في الكاو أنا سخنات أكلنا أنا بس أنا زبطها في اليوم نعيك كوزن غادي ماتي كم زيتي تسارع أبغور كنت نتسأل نربط حلف هذا نقطكم تخليها اللوبيست كابتوم زل أخوه زلو جنزب تقبله دحريو نت بوليتيكيا يذهبوا جنزب نغرقه ولا حد يبوني ولا حد يبوني بمولو نعيو نت بوليتيكيا ما أس سايقبر له نعمل مروتني أبزلو الأوان لكنه بزحفان فليت قبر له ناي ميديا كافريج ناي موقع عزيا ناي أير ناي قلت تفعله بزح نقرأ له ديان لا تزيد بمولو من خفله تيوم لو بيصير تو أوفيس تي كونسولار أوفيس أنت كونسولار أوفيس كذا كذي أو كونسولار أوفيس بكات ما رخب بوتا رخب بوتا نصو فاند قبر ما زي تي تأتوا نايتي تلوبيس دا مونتاج قالوا عند حرد أنا توم زل أخوه زلوا سبات مسبرتينات الرقيبوهم تي بوليتيكيا خا خمرز كله عند حرد أنا تي بوليتيكيا تي تلوبيس نت بوليتيكيا عرفان زقبر الله خينو أنت يا خس بالو دا مو تي لوبيست لوبيست را جنزب كباي وصل لنا برد أنا حجي دومسكو كبس حلي ذي الله لأن الله دومس كبس حلي دبل حجز كحل في ذي الله أوكي كنت زين كفرمو مستخومو دبل سب مستخومو دفرم سب ده سب سوق الرقبة كابل هذا لوبيست أوفيسي توفيسي الرخابي لوبيست بعد لأن أنا نوعه هو يرخب نمسب زين قبل الليبلو نتي أبال بايتو صحيح الفلي مالتي حرام سلف كلير ده طبو دحر زي نحر مسئلة اللي حتى توسخ بزيا اكتبرها لك تبقى كان حجيت زبزح لوبيست زكايد لو بمنطقة حجرات ندحرينا يو الله دو ستاتستيكس أبزن حجرات زين زبزح هذا مغنيات زي كان بلو نقل الله دو كب تعزب تخاوي كب زنا خايو يا ودبزح وانت قدامي كان مستعد عندك ليجلايز زغنو لنا مثلا أمريكا شان شان مشان عم شيء مثلني ليجال كوينو مالسي حجيبت قوام سفيرو بليونس كاتو أمريكا بخمس منياتو بزحات ولا نوسعت هاكرات بتسحفت ألونا و كيدن مستم لبيست ترايبن دليلات اندفت مالو هوا مالك قدام أمريكا خلايك زي أوروبيين فلتي ولزي براسلس تزعبي يتشمو هلو كومي وددر ناي غنزب يصاب زح غنزب تلكا دمس زياده سمع ولا حق اي كلخونه ناتك زياده دمس يسمع مالتي ويكاد صحت دليو حقي يفسم that's why نا زي ناس حسب بحال لن بلا بوليتيكاسي ولا ناس حسب بحال تيوري ديبندنتي اقديموس بخالق تمريد مس
مالتي مم. كم زمزم قدمايتي اب واشنطن دلو تخلاي كابز براسلس دلو يو مالتي كم دي غايتي ናብ ከባቢና ክንመለስ ኢና ብፍላይ ከዓ ናብ ናይ ደሌት ፍትሒ ንጥፈታት ኣዘራቢ ዝነበረ ናብ ውፅእ ንሕና ክንመፅእ ኢና ግን ኣብ መንጎ ኤርትራን ኢትዮጵያን ብዛዕባ ዝነበረካ ክንመፅእ ኢና ብዙሕ ግዜ ኢትዮጵያ ብዙሕ ናይ ሎቢ ከም ዝኸፈለት ኣብቲ ዝሓለፈ ወራራትን ዝሓለፈ 20 ገለን ዓመታት ንኤርትራ ንምድኻም ዝበዝሕ ሎቢ ትኸፍል ከም ዝነበረት ዝበዝሕ ወፃኢ ትገብር ከም ዝነበረት ዲፕሎማሲ እውን ዓብ ስራሕ ትሰርሕ ከም ዝነበረት ይዝረብ እዩ ብዛዕባ እዚ ትፈልጦ ነገር እንድሕር ኣለካ ብወገን ኤርትራን ብወገን ኢትዮጵያን ዝነበረ ናይ ሎቢ ንጥፈታት ከመይ ይመስል ድሕሪ ስዕብ ኢልና እቶም ዲክታተራትን ሕማቃት መራሕትን ናይ ሃገራት ከ ሂወቶም ከድሕኑ ነብሶም ከድሕኑ እቲ ዝገብርዎ ዘለዉ ቁኑዕ ምዃኑ ክእምኑ ዝገብርዎ ንጥፈታት ከኣሎ ድዩ ብቐዳመይቲ ግን ኣብ መንጎ ኤርትራን ኢትዮጵያን ዝነበረ ከመይ እንተለካ ኮይኑ ሓበሬታ እንተለካ ኮይኑ ፍልጠት ክሳብ ሕጂ እኮ ብዙሕ ሓበሬታ የብለኝ ግን ኦፍኮርስ ክነብር ይምበር ናይ ግድን ብፍላይ ኣብዚ ናይ ዩናይትድ ኔሽን ሪዞሉሽን ክሓልፍ ከሎ ዝኾነ ሪዞሉሽን ክሓልፍልካ ከሎ ናይ ግድን ኢኻ ከምኡ ከለዎ ሓንቲ ሃገር ሲ ግድን እዩ ግን ናይ በዓል ኤርትራ ማለት በቲ ሕጊ በቲ ናይ ዓለም ሕጊ ሲ ብሳይ ዝኾኑ ይኮን እሱራት ኣይኮኑ ረዲኣኒ ንኣብነት ንሓደ ክርስቲያን ሲ ብሸሪዓ ጌርካ ትመሓድሮ ምፍታ ማለት እዩ ምክንያቱ ዝኾነ ነገር ኣይራኸበሉን እዩ ኣብቲ ክስታይ እትዋ ስለ ዘይኮኑ ተዲኣ ኣለካ ብኡ ተኣስሩ ማይ ትኽእል ኢኻ ዋላ እገዳ ጌርካሉ ዋላ ተሽም ጌርካሉ ካብኡ ሲ ኢምኒቲ ኣለዎ እቲ ኣካይዱ እቲ ዓይነት ክስታይ ገይሮም ዘሎ ኣቀዲሞም ዝሰርሕዎ ስለ ዝኾኑ ብሎቢ ምግባር ሎቢ ብናይ ምግባር ዝቀየር ዋላ ሓንቲ ክስታይ የብሎም ዋላ ኣጊድካ ሲ ኩሉ ሰ ኢምኒቲ ኣለዎ እቲ ዓይነት ኣሰራርሖም ክብለካ ኢለ ሕጂ ብጣዕሚ ኣለኹ ኣብ መንጎ ኤርትራን ኢትዮጵያን ሓንቲ ንክተጥቅዓ ወይ ከዓ ሓንቲ ነታ ሓንቲ ብዲፕሎማሲ ዝለዓለት ኮይና ንክትርከብ እንተነይሩ ኮይኑ ዝተገብረ ምክንያቱ ይዝረብ እዩ ይግለፅ እዩ ግን ንስኻ ኣብቲ ትምህርቲ ስለ ዘለካ ንዕኡ ዝምጥን ንዕኡ ዝኸውን ዕድል እንተረኺብካ እንተሪኢኻ ማለት እየ ኣይ ከም ምስ ብዙሕ ክሳይ ገበርኩን ግን ኩሉ ተኽእሎታት ኣለዎ ኢለ ሓስብ ተረዲእኒ ሕጂ ኣብዚ ናብ ኤርትራ ክንመፅእ ኢና ብፍላይ ብሓፈሻ ናብ ኤርትራ ማለት እዩ ድሕሪ ንሒልና ናብቲ ናይ ደሌት ፍትሒ ክንመፅእ ኢና ሕጂ ብኤርትራ ወገን እቲ ስርዓት ብሰብኣዊ መሰል ምስ ተኸሰሰ እዩ ዝሓለፉ 20 ገለን ዓመታት ብሰብኣዊ መሰል ምስ ተኸሰሰ እዩ ኣተሓሕዛ ኣብ ውሽጢ ሃገር ዘለዉ ተሓሕዛ ዜጋታት እውን ምስ ተኸሰሰ እዩ ኣብ ደገ እውን ብሸለልትነት ናይ ዜጋታቱ ምስ ተኸሰሰ እዩ እዚ ኩሉ ኮይኑ ከበቅዕ ግን ካብ ስልጣን ክእለ ኣይከኣለን ዘሎ ክሳብ ሕጂ ብዙሓት ከም ዝብልዎ ከዓ ብዙሕ ገንዘብ ይኸፍል እዩ ንኣብነት በዓል ሶፍያ ሰፈ ማርያም ንዑ ስዮን ስርሓ ዋላ ዜጋታት ይኹና ካልእ እውን ብዙሕ ገንዘብ ኣውፅኡ ኣብ ሎቢስ ይሰርሕ ይብሉ እዮም ብዛዕባ እዚ እንታይ ኣለካ ትፈልጦ ሓበሬታ ወይ እንታይ ኣለካ መረዳእታ እጂ ብዛዕባኡ ተርሕቲ ኮይኑ ክንሪኦ ተረኺና ቅድሚካ እንታይ ካ ትገብር እቲ ናቱ ኣጀንዳ ሲ ኣብቲ ባይቶታት ናይቲ ሃገር ይውለፅ እዩ ብመገድ ቴሌቭዥን ዲ ብገለ እዚ ትሪኢኻ ዳካ ኣሎ ሕጂ ገዳ ሓሊፉስ ኣሜሪካ ዝማሕርቶ እዋን ወይ ድማ ኤሮፓይናን ዝማሕሮ እዋን ኣይንርእን ኢና ተርዲያ ኣለካ ወይ ከዓ ናቱ ሪፕሬዘንታቲቭ ግን እንታይ እዩ እስኻ ተቃዋሚ ከለካ ነቲ ናትካ ኣጀንሲ ከይዱ ልዕሊኡ ከፍ ኢሉ ተርዲያ ኣለካ ትንሙን ከብሎ ክእል ተርዲያ ኣለካ ከድፈካ ክድናዕካ እዚታት ግን ታሽም ከጋጥም ክእል እዩ ኣነ ከም ደልና ሓበሬታ ግን ከምዚ ብዙሕ ኣብቲ ናይ ከምሳት ዓለም ኤርትራ ብዙሕ ንፅልቲ ኣይትሪኦም ኒኻ እቲ መንግስቲ ኹን ታሽም ብዝበዝሕ እዋን ናይ ተቃወምቲ ድሓታ እዩ ብደረጃ ሃገር ትሪኦ ከለካ እቲ ሃገር ናሽናል ኢንተረስት ትበሃል ኣሎ ሓደ ሎቢስት ከፊልካያ ወይ ከዓ ሕራ ኣቢልካያ ወይ ክዛረበልካያ ኢልካ ማ ትሰልጠካ ማለት ኣይኮነን ብዙሕ ቢሮክራሲ ዘሎ ዲሃኒ ንኣብነት ኣሜሪካ እቲ ሴኔት እንታይ ዝበሃል እቲ ሃውስ ኦፍ ሪፕሬዘንታቲቭ ተደኣ ኣሕሊፍዎ ሓደ ሪዞሉሽን እቲ ፕሬዚደንት ቬቶ ፓወር ኣለዎ ክሳብ ገብሮ ክእል ኣይ ከምደይ ከውን ገብሮ ክእል ሓደ ናሽናል ኢንተረስት ኣለካ ተርዲያ ኣለካ ብዙሕ ኣሎ ብዙሕ ቢሮክራሲ ስለ ዘሎ ተርዲያ ኣለካ ኣብኡ ተዛሪብልካ ማለት ሰልጠካ ማለት ኣይኮነን ተርዲያኒ ብዙሕ ምስጢራት ኣሎ ውሽጦም ሰቶም ዝሰርሕዎ እዚ ኣብ ኩሉ ጥራይ ዝፅዎ ገለብልካ ክእል እዮም ሕጂ ንስኻ ነቲ ታሕቲ ዝርአ ከምዚ የለስ ክገብር ክእል ኢልካ ወይ ኢኻ ትኸይድ ግን ኣብ ላዕሊ እንታይ ፀኒሕካ ስለዚ ትፈልጥ ብደረጃ ሃገራት ብደረጃ ፕሬዚደንት ዝገብሮ ስምምዓት ከዓ ስለ ዘሎ እዚ ክጋራጮ ስለ ዘይብሉ ፕሬዚደንት ብናቱ ቬቶ ፓወር ከኣልዮ ክእል ቤት ፍርዲ ከዓ ኣለዎ ናቱ ስራሕ ኣለዎ ሴኔት ከዓ ኣለዎ ሕጂ ብዙሕ ታሽም ዘለዎ ሓደ ኣብ ናይ ሓደ ሃገር እንታይ ዝበሃል ውሽጣዊ ጉዳያት ምትእትታውን ክኾን ይኽእል እዩ ከዲያኒ ሕጂ ቅሩብ ሳይኾን እዩ ማለት እየ ስለዚ ገንዘብ ጥራሕ ስለ ዘለካ ዕላማ ጥራሕ ስለ ዘለካ ኣይሰልጠካን እዩ ማለት ኢኻ ክትብለን ዘለካ ግድን ስልጠካ ማለት ኣይኮን ብዛዕባካ ሕጂ ዝበዝሕ እዋን ሎቢስታት እንታይ ይጠቕመካ ብሲልካ ብዛዕባካ ብዛዕባ ሽሻይ ሲ የፍልጥ
كداكلو كزاربل تخلو سلت اي سلت ترجع لها ابت كونغرس بقى شو كتسوي نيرو كان ميزان ياو قبل بعدورا يقل مالي لوسيو نيرو تي اشمو شمكات فلت او اتي لو تبل قرب كسان قبل كتخيل تدي كوينو حسابنا على بسيحو تهاجر من تخيل بزح سايد قرص ليكلو نخدي مالتي جيت بزح انا كتصنع لك خون ديكون سلتك دي سلتك زي اصنع خا جزب كارت كفل لك برتيوم سلتك اي سلتك من رخاب ترى يكون سلتك سرعه جزب هوا كرخبك سلتك انا ارغبك يات مزهر ترديني صبح أنا ما مودة تجزنا هنكينا بفلاي دماني أبزلت فتح قبرو بزعبا زقنيو مود مالت كقبرو كان يوم تباهلهم زقل سوزنا برو فتات علو استقام تخاتي الكاو خمزة لخ قل ريتون أكافي ثاني الكا فيسبوك نابو خدمة زينا البزح نمج رشا معرف السخوني زعبانا مالتي أمون قبريد نحمودن أمون قوتي أبدق بريزيدنت كم زخونة قريس زولو والقصب كنبرو نخل ويجي لهم برو نخل كم عند كركر كم زنبرة لازم نيلو أبزي محورة ميديا أجي قال يوم سنة 4 شحبلو 8 قال شحبلو استات أكاتا عنيرو بخمي سخا ريق خايو يتي كوننات نايتي نجارن يتي كم جيروم كسلت زلو تخولون زحف الشاوسكا سفح زبالة ملسخا نجارن نبزي أنا كريغ لو خبطة كم تقام تي كريغ لو حد تقام سب فديان لخ بعلم رجعات قبرها خلو يتزبلت دري مخلو مالتي فديان لخ سخاس سلام مخان كقدم كختر يوم هلك بعلم كرخبا خلو زيادة سخاس أماراتيها كافت زلو من قصدي وتاش مس أماراتيها بعلم كرخبا خلو زيادة تاش ممكن كم بجنزب تاش ممكن تبزعوا عن من تكمل لو بيستر نتا حجر وشتي أفتي وشتا حجر زكاية نجارات حجز حلف نجارات نعومي فديان لخ ما حبس احتياجات كل يوم نزيهم نستقبل نجارات او كتجبروا كل يوم نسوياتهم فديان لا نناوص اجل اي كل يوم نايب لك اني جنزب كاسو اللي رايح بالعكات غلمر بتاعمي كومبليكيتد يو فديان لا بريزنت حل فيو وصع غدايات كزل تاش مغبر له بزح نجارات አለው عجز እትክስታይ ቃስ ምስ ዝሰርሕ ነይሩ ምስ ትምሳና ኮይኑ ታሽሙ ከምኡ የብሉ እሱ ብረብሒ እዩ ደገድሶ ትሎ ቢስተ ፈዲያን ላ ሪኻም ክልተ አንጻር ከለዉ ሲታ ገይሩ እቲ ሓደ ምስ መጾ በቃ ወዲ ኣለኹም ስራሕ ስራሕ ኢሉ ገንዘብ ትበዝሓሉ እቲ ሓደ ተቐቢልዎ ፈዲሃኒ ሕጂስ ገንዘብካ ክትከፍል ተለኻ ብዛዕባኻ እውን ክዛረቡ ክእሉ እዮም ኣብቲ ባይቶ ካብኡ ሓሊፉ ግን ከምዚ ኣብ ናይ ካልእ ሃገር ውሽጣዊ ግዳያት ኣትዮም ንዓኻ ሪፕሌስ ገብርኻ ወይ ገለገለ ኣይደልን ብዛዕባ ነገር ካዶ ኣብዚ ፖለቲካ ሳይንስ ኣሎ ፍጹም ወይ ድማ ሬጅም ቼንጅ ዝበሃል ነገራት ተዳን ለካ እንታይ ማለት እዩ ነቲ ውደሎ መንግስቲ ጠቕላላ ምእላይ ማለት እዩ ዝኻ ምትእዛው እዩ እዚ እንታይ የምፅእ ኳውስ እዩ ደምፅእ እዮም ብለካ ብዝኾነ ተሽሙ ኣብ ዝኾነት ሃገር ተምፅእ ተለኻ ሬጅም ቼንጅ እንተደኣ ኣምፂኻላ ብድሕሪኡ ቶታል ኳውስ እዩ በቃ ክሪግ ኣላሞት ኣላ ዝመዓዲ ፈሪያን ለካ ኣብ መሽሙተ እየ ተለኻ ኣብ ሶማል ረኣዮ ኣብ ሶርያ ንሪኦ ዘለና ረኣዮ ኣብ ሊብያ ረኣዮ ካልእ ቅርፂ እዩ ዝሕዝ እንታይ ክንመፅእ ብድሕሪኡ ሲ ከምዚ ዲሌ ኣብ ዲሌ ማዕታቱ ነዚ ኣይደልዮን እንታይ ዘልዩ ምስሊካ በዓል ኣሜሪካ ገለገለ ሕጂ ብዙሕ ነገራት ከም ዘስናዕናዮ እንታይ ዝብል ምስሊካ ነዚኦም እንታይ ዝበሃሉ ሞደሬት ናይቲ መንግስትን እንታይ ከሎ ነቶም ተቃወምቲ እንታይ ዝበሃሉ ሞደሬት ናይ ተቃወምትን ሪፎርሚስት ናይቲ መንግስትን እዮም ዝራኸቡ ክልቲኦም ኣብ ማእኸል ኣለዉ እዚኦም ክራኸቡ ትኽእሉ እቲኦም ራዲካል ደገፍቲ ናይቲ መንግስትን እቲኦም ራዲካል ተቃወምትን እዚኦም ክጠፍኡ ጥሪኦም ዝኽእሉ ኢሎም ስለዝሓስቡ ሪያን ለካ እዚ ኻ ምትእታው ስለዘስዕብ ነቲ ሃገር ተድያን ለካ ወይ ከዓ ፋሕፋሕ ናይቲ ሃገር ስለዘስዕብ ብዙሕ ድግፎ እዮም ኢለ ሓስብ እኔ ሕጂስ ማለት ገንዘብ ብዙሕ ተጥፍእ ትኽእል ኢኻ ግን ኣቐዲምካ ምስናዕ የድልዩ ኢለ ክመክሮም ደሊ ማለት ኣሽሓት ገንዘብ ካስልካስ ንብላሽ ክኾን ይኽእል እዩ እናቱ ተራኸቢት ኣየራኸብኒ ይብለካኒ ሃባ ገንዘብ ከራኽበካ እየ ድሕሪ ክሳይ ይብለካ ማለት እየ ሕጂ እቲ ትህቦ እቲ ዝቕበልዎ ገንዘብ ወይ እቲ ዝጠልብዎ ገንዘብ ከም ዝብልካ ወርሓዊ ትብለኒ ኣለኻ እቶም ብደረጃ ዓቕሚ ናይ ተቃወምቲ ኤርትራውያን ከ ንወርሓዊ እናኸፈሉ ከምኡ ዓይነት ሎቢ ክገብሩ ዝኽእሉ ዶ መስለካ ተዓቕሚ ኣሎ ዶ እንድሕር ደኣ እቲ ኣሳላጣይ ክሳብ ክንድኡ ሓይሊ ዘይሃልይዎ ቦ መንግስትን ምግንጣል ዝኣክል ሓይሊ እንድሕር ዘይሃልይዎ በዝትብሎ ዘለኻ ከመይ ክኸውን ንኽእል እቲ ውፅኢት የዋፅኡ ኢልካ ትሓስብ ዶ ስኻ ከም ኤርትራዊ ከም ዘላይ ፍትሒ ትዕዘበው ከም ዘለኻ ተታሊ እዚ ጌጋ እዩ ከምቲ ዓንቲ ዝብልካ ኸስ ባዕሎም ሪቻውት ክብሩ ከለዎም ብሶም ክረኸቡካ እዩ ዝበለፀ ይኹን ሪቻውት ክብሩካ ትኮይኖም ከዓ ኣድማዓ ምዃንካ ገለ ነገር ኣብ መሬት ጌርካ ክሪኡካ ከለዉ እዮም ተድያ ኣለካ
دحر كله زي اسقى امريكا قالوا زعلوا احنا زيغاتات نايز كم زين نايزن عاد كفلت قبر نايزن عدي يوم دري نمبر ابنا كل بوليتيكا خصاتون هم بزح ዝግፎ ኢለ ሓስብ ነነ ግን ከም ዝኽስታ ከይመስል ክፍትኑ ኩሉ ዮም ኣብ ናይ ካልእ ሃገር ምትእትታው ግን ክገብሩ ስለ ዘፀጉሞም ኣብቲ መንግስቲ በፅሕ ከለካ እቲ ሴኔት እቲ ሃውስ ኦፍ ሪፕሬዘንታቲቭ ብሙሉእ ሙሉእ ካሕልፈልካ ይኽእል ድዩ ሓደለካ ኣብኡ ናቱ ናይቲ መንግስቲ ኩሉ ኩሉ ዮም ልዕሊኻ ክኸፍል ይኽእል እዩ ብገንዘብ ተመሲኻስ ንዙፍ ትንከበካ እዚ ታታት ግምት እቲኻ ተዝኸዱ ይሕሾም ምብል ግን ጌጋ ምርጫ እዩ ምስክና እቲ ህዝቢ ከዓ ኣዋፅእ ገለመለ እንዳተባሃለ ፍልጠውን ደይኩሉ ክእል እዩ ከምዚ ጌርካስ ከም ዝኾነልካ ክእል እዩ ገለገለ ሕጂ ከምዚ ብዙሕ ማቹር ዝኾነ ምንቅስቃስ ኣይኮነን እዩ ዝብለኒ ናይ ኣማኸርቲ ሽግር ኣሎ ኢሉ ሓስብ ብፍሉይ ናብዚ ሕጂ ኣከራኸሪ ዝነበረ ሰብ ናይ ኣሜሪካ ፖለቲከኛ ሕጂ ጡረታ ወፅእ ዘሎ ክንመፅእ ኢና እሱ ሕጂ ብናትካ ንባብ ብናትካ መረዳእታ ንመን ረኺቡ እዩ ክሕግዞም ትፅቢት ዝግበር ክንምንታይ ይኸ ንሱ ነቶም ኣብኡ ዘለዎ ሰባት ረኺቡ ፅልዋ ክፈጥር ዋላ ረጅም ጀን እንተዘይኮነሲ ግን ፅልዋ ክህልዎም ተሰማዕነት ንክህልዎም ሲ ንመንመን እንተረኺቡ እዩ ኣድማዓ ክኸውን ዝኽእል ከመይ እዮም ክሰምዕዎ ዘለዎም ነቲ ሓሳብ እንታይ ዝገብራሱ ኣብቲ ኮንግረስ ኣብቲ ኣብ ዞር ናዚ ክልተ ባይቶ እዩ ዘለዎ ኣሜሪካ ላዕለዋይ ባይቶን ታሕተዋይ ባይቶን ላዕለዋይ ባይቶ ሴኔት እዩ ተወከልቲ ክልላት እዮም ተወከልቲ ናይተን ሃገራት እዮም ታሕተዋይ ባይቶ ከዓ ተወካሊ ህዝቢ እዩ ህዝቢ ብቐጥታ ንዖም ዝመረፁ እዮም ሕዲና ሕጂ ዝበዝሐ እዋንቶም ምስ ሎቢ ትሰርሑ እዞም ዓይነት ሰባት እያ ዘሎ ሕጂ እዚ ሰብ እንታይ ገብር ኣለዎ ኣብ ታሕተዋይ ባይቶ ከይዱ በቃ ንኤርትራ ኣብ ዘለዉ ተቋምቲ እሞ ንዕኦም ሲሒዝና ንኤርትራ ነእትዎ ኢሉ ክዛረብ ኣለዎ ማለት እዩ እቲ ክስታይ ከዓ ብዙሕ ማለት ክምፀልካ ኣለዎ ሓራይ ክብለካ ኣለዎ ብድሕሪኡ ሴኔት ከዓ ናቱ ባይቶ ለዉ ስኻ ምሳኻ ክሰማዕ ኣለዎ ድሓር ቬቶ ፓወር ኣለዎ ኣብ ኣሜሪካ ፕሬዚደንት ትራምፕ ትፈልጥያ ቬቶ ፓወር ማለት ሲ ሂዝ ቺፍ ኦፍ እንታይ ይበሃል ኮማንደር ኢን ቺፍ ናይቲ ሓይልቲ ምክልኻል እዩ ናይቲ ስቴት ታሽሙ እዩ ናይቲ ስቴት ሓላፊ ናይቲ ጋቨርንመንት ከዓ ሓላፊ ሙሉ እዩ ብዙሕ ስልጣን ዘለዎ ኣሜሪካ ፕሬዚደንት ኮንትሮል ይፈርድ ያላ ሕጂ ቬቶ ፓወር ስለ ዘለዎ ንዕኡ ከዓ እዝታት ክስታይ ከምፃሉ ስለ ዝኽእል ኔጌቲቭ ኢሜጅ ከምፃሉ ስለ ዝኽእል ኣብ ምውትእታው ናይ ሃገራት ታሽሙ ከምፃሉ ስለ ዝኽእል በቃ ንዕኡ ኢሉ ታሽሙ ገብረካ ይክእል እዩ ብድሕሪ ከዓ ብዙሕ ሲኣይ ኣሎ እቲ እንታይ ዝበሃሉ ናይ ወፃኢ ጉዳያት ኣለዉ እንታይ ይሰርሑ ኣለዉ ሶም እቲ ኤምባሲታት ገለ ንዖም ሚንካ ገለገለ እዩ ታሽሙ ንወይስ ክሳብ ሕጂ ከም ብሎቢ ሰብ ተሳለጠ ምግምጣል መንግስቲ ድዩ ወይ ምእላይ ታሽሙ የለን ክሳብ ሕጂ የለን ግን እንታይ ጠቀምቲ ኢልካኒ ሽምካ ንምፍላጥ እዩ ናይ ሓደ ሰብ ሽምካ ዲኻ ተፍልጥ ኣብ ኮትካ ናይቲ ከባቢ ዲኻ ናይቲ ሰብ ዲኻ ናይቲ ሙቭመንት ዲኻ ተፍልጥ ንገለ ዘድልዮ ኮይኑ ኣብ ኣድማዕነት ተምፅኦ ለውጥስ የለን ነቲ መንግስቲ ኣብታ ዓዲ ዝካየድ ዝኾነ ፖለቲካዊ ንጥፈታት ግን ንኣብነት ኣሜሪካ ዝካየድ ናይ ዝተፈላለዩ ናይ ኢንተረስት ግሩፕስ ግን ኣብኡ ክሳገቡ ክእሉ እዮም ለውጢ ከምፅኦ ነታ ሃገሮም እዩ ኣብ ናይ ካልእ ሃገር ግን ብመገዲ ሎቢ ጌርካ ተምፅኦ ንምቕያር ለውጥስ የለን እንተክህሉ ኮይኑካ ከምኡ ክህሉ እንድሕር ክኢሉ ከዓ እቲ መንግስቲ ካብ ካፍትን ካልኦት ከሲሩ ሳገበር ክእል ማለት እዩ እሞ እዚ ኣሜሪካ ዋላ ናይ ምዕራብ ሃገራት ኣትየን ዝገብርኦ ለውጢ ሲ ምዝ ትብለን ምዝ ንብሎ ዘለና ርእሲ ዘረኸበ የብሉን ክንብል ንኽእል ዶ ዋላስ ብገረሽ ረኸብ እዩ ታልከኒ ኣብነት ሲ ኣሜሪካ ኮነ ዋላ ናይ ምዕራብ ሃገራት ኣብ ዝተፈላለዩ ሃገራት ለውጢ ናይ መንግስቲ ገብራ እየን ብቐጥታ ኮነ ተዘዋወረ ከዓኒ ኢዳ ኣለዎን ይበሃላ እየን ሕጂ እዚ ካብቲ ናይ ሎቢስት ዓለም ዝወፀ እዩ ካልእ ዓለም እዩ ክንብል ንኽእል ዶ ዋላስ ኣለዎ ገለ ምርኻብ ምክንያቱ ሃገራት ብዛዕባ ዝኸይድ ዘሎ ሂወት ናይቶም ዜጋታትን እቶም መንግስታት ዝመርሕዎ ዘሎ መራርሓን ምስ ተቃወምዎ እዮም ብዙሕ ለውጥታት ዝመፅእ እሞ ሕጂ ምትእሰር ኣለዎ ክንብል ንኽእል ዶ ብገርሸንኹ ዋላስ የብሉን ኢና ንብል ولا حنتي يقولون ونياتوس نتقمي نايتا حجر إلا حنت حجر نتقمي ناي شيء إلا في حنت أمريكا مسيطرة شو متقبلت كده ناتو ناشنال انترستيو أو استقبلوا كم نقبلوا درهم برأي لوبيستر كم سلة بلا وصل البولو سينس لتقبلوا كونغرس لتقبلوا قال يكونن عجز بخمس أي ستة بيبيو ترى يلين كتب يلين كمالسي إكزامبل نرن خلنا ቴድሮስ ሰሎሞን ሎሚ ዝነበረኒ ሕቶታት ኣርእስቲ ምጥን ዝበለ እዩ ብከምዚ ወዲእና ኣለና ካልእ ግዜ ምስ ሞያኻ ምስ ትምህርትኻ ምትእስሳር ዘሎ ዛዕባታት ኣልዒልና ክንዘራረብ ተስፋ ክገብር እየ ምስ ሰናይ ፍቓድካን ግዜኻን ማለት እዩ ንሎሚ ግን በዚ ወዲ ኣለኹ ሕጂ ናትካ ትዕዝብቲ ኣብዚ ናይ ኤርትራውያን ዝግበር ዘሎ ናይ ፍትሒ ምንቅስቃሳት ትዕዝብትኻ
نشتي نقارني نعمل رشتا وي لبوا انت لك عملت ايه ኣብዚ ዘገ ማለት አንድ ተስፋ ከወርፅ ወይ ታሽ ክብረት የለን ግን ከም ሓፈሻ ክሪኦ ከለኹ ከም ተቃዋሚ እቲ ደጋፊ ሽም ዳርጋ ኣይደንቲቲ ኢና ሒዝናዮ ክብለካ ክእል እምበር ስደተኛናት ኢና ትክክለኛ ሽምና ተደና እዚኣ ቅበላ ደል ሰብ ወላሕት የለን ምክንያቱ ክብድ በለት እያ ስደተኛናት ኢና ምክንያቱ ንሕና ከፈልቲ ግብርና ዘለና ሃገራት ኢና ኣብ ናይ ኤርትራ ወይ ድማ ካብዚ ባሕሪ ምድረ በዳ نوع سجل رقم الناس حدا زي نرسو عنا حنت مع التأخير بخت قبرت أكيد كاسي بخندري شجري خاتم صوم تنسوات اللي يعني لا ترى بدو خابز خيط كحجي كده كقاقل خيط كا تاش متكبر حجي جن أبتعد جن تبيان لها ثم أبتعد جلو تعدي زيادة مثلا عدلهم نوعهم مثل تسألو ثم أقول له تزمسلم لوتي كم سو هو اليوم بالعبز لكن أي تعزبتي اي مثلا اخذتها لي تقرب جحا كوين اسمعني اوكي وكم بلاك عنده بو متى قاعد دقفت مليات نت ما قصصي قبل انه 100 تابز له كل تسجل له سبي كدي عندها بمولو تقاوم تزغون نيرو من قصي ترى حتى خن خل سوغان يدير خن خل اي كني بمولو دقفت سوغون نيرو ساعات تطلب لك المكسي نحن كلها ناس قفت عدد وصل خلنا زوت على زي كا وصاتي نقطه وتا دقيفكا نت مقص دواي تبلو ليها تقايم كا نت مقص علي تخليها اب سدت كوين كمالتي اب سدت كوين استعاوت صاحبي تقامي درجه يلن اتليست كمان اتليست قروب تعرف قبل افتخبال بنستلو افتخبال الى حسب نعطي كم كان زي سوري حتى زاش ممكن نقول من تزينات هذه تشو ترديني حراي سلازي ازي مسكنك خالق زي خنر خبط صفا قبري سلام عليكم